سلام تخططت ناس channel كما يكنيكم كما تخونوا نايلومي أرس تمرتنا بزعبة respect كون respect وكبرت نخالوت كنهب وين كما جرنا نخالوت نخبر تراي زي كنا نايلومي تمرتي كما جرنا كارو سبات تجمتي لهم معنا كم زخبرونان كم زفكرونان كم زحليولان كم زقدسولان نجبرهم كل جزء نسبات كتسألوا نسبات كم زخونو خمس جير كبرعيون نخطب لهم كفيديو زيادة بتنات كتكبر كان سرع كان سبات كمي جيروم نعها صبو كم زقبرولك كتمهرومن كتريومن كم زلك تريس لذي كين وحكونا لهم تمرتي أبيوتنا زلنا كبرتن تقبلنتن بكبابينا كمي جيرنا نعززو تريات خون كسام موت تتخطاتي لكم ما أقداسي تمرتي كتبكم تخون يتامامن مهينا بقى أمبارنا لو مارس تمرتنا how to be a better person كمي جيركا تعوين كبورن تفتاون وي كابز عجز اللخايو وي زلخيو كمي جيركا زبلت أسب تخون يعتبر عرستي مخرتات كابز تفلالي زمتأيو تقدامي تارستي كابز زلخاينا بزبلت version ناي نفسها وي زبلت كفال ناي نفسها خد قبرات كتكونولون كتبص حلون تخيل قدامي learn to give more تقدامي تتبب كل جزء أب كبابينا انتينا تمهرنا زلنا كتعبي كتنلعل جز كاتون شفت خين كل جزء جنزب كبري عبيد كتمت على كان نفس خدمة صبغ زخونة أتاويتاتن صبغ زخونة نجاراتن كتركب كم زل كاين نفلت زيز نجارنا مبزحت الجزء نسبات بمهاب كتكبر كم تخل نسبات بملقاس كتعب كم تخل أي تمهرناين وأي نسمعني نازي أوكي مورال نسمعينا جن زيادة عب نفسنا دهيبنا نفسنا نرخبولو نربحتاتنا نعبيلو انت غيرنا تراينا خنا عب نخل كوينو يسمعنا بنت أريك انت عود so we all know what we all want to have success برقص بمولنا كنعوتن أبزلا على درجة كنبصحن تمنيت علينا توم زيبلناهم كلونا يقبع but it doesn't mean dragging others سلازي أبتو نسخات دوليو دلخا صفحي نخد بصح كالوت نتحتك ورد له مالتها يكونن أنا زلعلكم خونتو خينا كالو تحت خورد له ما يكونن نو كم عينة أردادا كلنا يقبع كلنا نعبنا زلع على بوتاون كتحس تغليخا نبعالخا نلعلي نخالو سبات نلعلي بموسات اليوم كتكيد تغليخا سلازي زينا خنمهار We think happiness comes from getting things for ourselves حاجوس لنفسنا كان نرغبهم نجارات زمتي مثلنا بنتعرف حاجوس بخمي كم تركب كنرينا نعبنت حانت فليتي أبها هلا ناي تشايناويان الله ناي حد ساعات حاجوس تدليخا دك أسوس ناي فرق ساعات دك أسيبلوخا حاجوس يلقى تنسي خايبلوخا نحنت معالتك تحاجوس تدليخا عسى مكفافكي تتقفف مسؤال كامست تقبروني عسى مستزرخب كاي قلبل نمنو معالتي تحاجوس كات خيت فيشنج توعيل كايبلوخا if you want to be happy for 1 year نحنت عملك تحاجوس تدليخا لتورك بس حكالوي زخونة سب جنزب بزع عند رهيبك زخونة عبي فورتشن مالتي ترغيبك نعمت يتحقق كال علي كيدني نملي وقت تحقق سدلي خاقل تتقرب ناتم تاتبل نخالقوت حجز نحد سب كتحجز فتن إذا جبر كادما نموال كحقق سكال سلزي نسبات كنجبر كلنا زيادة حقوس جبرنا كاب نفسنا وزينا نخالقوت مقبار كنبل كلنا جنزب محاب كي مثلنا جنزب كل كبز يحتفلت لكم بجنزب ترايكي مثلا حجز التزبالة الجزين تزبالة حجز انتهي لأن تزحتكم تايم بالكم ما كم زبالة حسب جنزب كلا خبر خلقين التزبالة أو تزعبي حجز جزية محاب معلتشو نحندسب وين حندسب جزية خايب كخط أجزان تدليخا أمو داتا أبزي جزية زي أبتقنا زلوش قال أبتقام زلوسب جزية خاقي قد شغلي جنزب كاي قد شغل فلت يا دماسو يقداس أمو داتا تذكري جزيو جنزب هيكون $100 كان سب نجزيو كذكرك كقل دحريو جنا يذكروني تمسؤول زحلف كه جزيجن أيرسعني زد ما خنستوعب لنا كالاي تخالي تطبب انتايا زبالة سب كنكون ويكات تخبار انت فتاون سب كنكون تخالي تميلا be polite with everyone تحتنا لعلنا يبلي الله تحتنا تحت سب كتكون أنلك بخالو سبات كبرك وهابك تخين حجي تحتنا درجاتات اللو انتهي مالتنا تحتناون كن ريينا نفسها موداق مالتها يكون تحتنا سبات كلهم معارقهم هابتهم درجهم فلطتهم بزي قدس نخلهم حار عينت
كبر زوهب بكبري تريد كتقبرهم كلها وي كتقربومن كتزاربومن كتخبرومن كلها أنا أبي وتي استمهركوا ኣብ ሓደ ፋርማሲውቲካል ካምፓኒ ክሰርሕ ከለኹ ብዙሓት ሳይንቲስትስ ብዙሓት ማኔጀርስ ዳርጋ ኣብቲ ካምፓኒ ትሲ ዝተሓተ ደረጃስ ዲግሪ ዘለዎ እዩ ስቑኢልካ ዝእቶ ካምፓኒ ይኮነ ናይ መድሃኒት ኣብቲ ዝለዓለ ደረጃ ዘሎ ካምፓኒ ስለ ዝኾነ እሞ ከዓ ኣብቲ ሄድኮርተር ዝሰርሕ ስለ ዝነበርኩ እቲ ዘገርም ኣብቲ ስራሕቲ ግን እቶም ዘፅርዩ ሰባት ልክዕ ከምቶም ካልኦት ዓበይቲ ማናጀራት ክብሪ ይወሃቦም ብሓቂ ዘገርም ሰራሕተኛ ከፅሪ ከሎ ፈፂሙ ሰብኣያቱ ንሳቶም ጠጠው ከይንብል ካብ ስራሕ ይደልዮ እሞ ፕሊዝ እተው ይብሉካ ግን ኖ ክብሪ ኣለዎ ስራሕ ኣብቲ ስራሕቲ ቅድሚኡ ንፈልጦ ነይረ እንደ ግን ዝያዳ ኩሉ ዓይነት ሰብ ክብሪ ከም ዝውሃቦ ኣብታ ካምፓኒ እያ ተማሂረ ሆፍማን ላሮሽ ትበሃል ሓንቲ ዓባይ ናይ ስዊስ ካምፓኒ እያ ግን ኣብ ሙሉእ ዓለም ዘላ እያ ስለዚ እንታይ ማለት እዩ ሰብ ብዘየገድስ ኣበይ ናይ ደረጃ ኣሎ ንኩሉ ክብረት ክትህብ ክትክእል ኣለካ እቲ ምሁርን እቲ ዘይምሁርን እቲ ልዕልያኻ ዘሎን ትሕትያኻ ዘሎን ኩሉ ብሓደ ዓይነት ከተኽብሮ ምፍታን እሱ እቲ ክብሪ ዘውህበካ ምክንያቱ ንሰባት ብደጊኦም ክትፈርዶም ተጀሚርካ ሓደ መዓልቲ ኣብ ሓደጋ ክትኣቱ ኢኻ ነቲ ዘለዎን ፅቡቕ ዝገብርን ክሕግዘካ ዝኽእልን ጥራይ ምኽባር እንድሕር ኮይኑ ሓደ መዓልቲ ተገምጢላ ክትፀንሐካ ያሳ So be polite to everyone regardless of their status even if you're feeling bad ሕማቕ መዓልቲ ተጨኒቕካ ገለመለ እንተለኻ እውን እንተኾነ ከተስተውዕል ኣለካ ትጭንቀትካ ናብ ሰባት ከይተስግሮ ሕማቕ መዓልትኻ ንኻልኦት መዓልቶም ከይትፅይቕ ክትጥንቀቕ ኣለካ ምክንያቱ ኩሉ ግዜ ትንዘሮ ንዑ ኢና ተመሊስና ንሓፍስ ስለዚ ንዓኻ ክገብሩልካ ዘይደልዩ ሰባት ንዓኻ ክዛረቡኻን ብኸምኡ ኣተሓዛ ክሕዙኻን ዘይደልዩ ነገራት ንኻልኦት ከምኡ ክትገብር ኣይትምረፅ ምክንያቱ ልክዕ ከምቲ ንስኻ ንኻልኦትን ከምኡ ሕለየ የሎም I speak to everyone ኣልበርት አንስታይን እንታይ ይብል ነይሩ ተዛዓበየ ኪላ ወይ በልሕ ናይ ዝሓለፈ ክፍለ ዘበን ዋላ ናይ ግዜ እዚ እውን እንተኾነ ንሰባት ነቲ ፕረዚደንትን ነቲ ወልዋልን ንክልቲዮም ማዕረ ዝኾነ ሰላምታ የዝህቦም ነይረ ይብል ሳልሰይቲ embrace change ተዛዓበየ ለውጥ ኣብ ሂወት ተዛዓበየ ነገር ኣብ ሂወት ክልወጥ ከሎ ደረቕ ኮይንካ ጠጠው ዘይምባል ምስኡ ወይ ቅድሚኡ ክትልወጥ ምጅማር ማለት እዩ ስለዚ እዚኣ እውን a better person ነፍስኻ ክትመሓሽ ንላዕሊ ገፅካ ክትወስዳ እንድሕር ኮይንካ ኩሉ ግዜ መድረክ ክለዋወጥ ከሎ ካብቶም ቀዳሞት ዝተለወጡ ክትከውን ኣለካ ነቲ ለውጢ ንሰባት ንክልወጡ ትሕግዝ ሰብ ክትከውን ኣለካ ንስኻ ድሕሪ ተሪፍካ ትጉተት ሰብ ክትከውን የብልካ ሶ ኣብዚ ግዜ እዚ ዓለምና ብኣዝዩ ቁልጡፍ ስጉምትያ ትልወጥ ዘላ ቴክኖሎጂ ሃይቴክ ነዚ ዓለምና ሪኣቶ ዘይትፈልጥ ቅልጣፈ እዩ ዝቕይራ ዘሎ እዚ ከዓ ዘረባ ከይመስለና መዓልታዊ ሂወትና ከነፅቕ ኩሉ ነገር ሎሚ ኣብዚያ ቴሌፎንካ ዳርጋ everything you need you can find it here ኩሉ ነገር ኣሎ ቴሌፎን እዚ ሒዝናዮ ዘለና ዳርጋ ዓቢ መሽን ናይ ሓደ ላይብረሪ ፍልጠት ልዕልዩ እውን ኣሎ ላይብረሪ ናይ ዓለም ክንዲ ዝፍልጠት ከይህልዎ ክእል እቲ ዝዓበየ ላይብረሪ ስለዚ እንታይ ማለት እዩ እቲ ቴክኖሎጂ ክሳዕ ክንዲ ሓይሊ ካብ ሃለዎ ካብ ነዚ ቴክኖሎጂ ትኽኢልካ ምክትታሉ ንዑ ተጠቂምካ ነዚ መሳርሒ ተጠቂምካ ኣብ ሂወትካ ክትገብሮ ምፍታን እቲ ዝለዓለ ዕብየት የምፃልካ ምክንያቱ ለውጢ ኣይክተርፍን እዩ inevitable ክትቅይሮ ይትኽእል ኢኻ ነገራት ክቅየሩ ምዃኖም ክትቀበሎ ኣለካ ትልቦና you have to accept it first ለውጢ ከም ዘሎ ክልወጥ ከም ዘድልየና ክንቅበሎ ኣለና ካልኣይ ድማ ስጉምቲ ክንወስድ ኣለና ንኣብነት እዛ ቪድዮ ሕጂ ትሰምዓ እንተለኻ ወይ ትሰሚዓ እንተለኺ ድሮ ለውጢ ኣገዳሲ ምዃኑ ፈሊጥካ ኣለኻ ነዛ ቪድዮ እንተዘይትሰምዓ ኣይምፈለጥካ ማለት ኣይኮንኩም ብርግፅ ካልኦት እውን ይብልዎ እዮም ግን እዚ እውን ተወሳኺ ከብርሃልኩም ይደሊ ኣለኹ ለውጢ ኣብ ሂወትና ኣገዳሲ ምዕራፍ እዩ ክንልወጥ ድማ ናይ ግድን የድልየና ስለዚ ነቲ ዝመፅእ ዘሎ ለውጢ ከም ዕድል ንርኣዮ ከም ሓፁር ኣይንርኣዮ ሂወትና ዘካብደልና ዘይኮነስ ሂወትና ከጥዕመልና ከም ዝኽእል ኣነ ነዚ ዝግበር ዘሎ ለውጢ እንተተማሂረዮ እንተፈሊጠዮ ብዝለዓለ ዕድላት ክረኽበሉን ክዓብየሉ ንኽእል እየ እንድሕር ኢልና ብርግፅ ክንረኽቦ ንኽእል ኢና it isn't always easy ኩሉ ግዜ ቀሊል ኣይኮነን ለውጢ ሓድሽ ነገር ቀሊል ኣይኮነን ጥዑም ኣይኮነን but don't wait ክሳብ ካልኦት ሰባት ከምዚ ጌርካ ክትልወጥ ዝብሉኻ መፅሓፍቲ ተፃሒፉ ክሳዕ ትረክብ ኣይትፀበይ ንስኻ እቲ መፅሓፍ ክትፅሕፎ ጀምር ንስኻ እቲ ምዕራፍ እቲ ነገር ንሰባት ክትገልፅ ክትክእል ኣለካ ምክንያቱ ንሰባት ከተረድእ ተረ ኮይንካ ግን ንዖ ክትረክብ ስለትኽእል ካብኡ ስለዚ ኩሉ ዘድልየካ ደረጃ ፍልጠትን ክእለትን ንምርካብ ኣይትተሓለል ኣይትትከሚ ናይ ግድን ሎሚ ዝፀዓርክዮ ድማ ፅባሕ ክትከሓስዮ
ምዃንኪ ይነግር ማለት እዩ ራብዓይቲ know who you are ነፍስኻ ከተመዓራሪ ናብ ዝለዓለ ደረጃ ክትበፅሓ እንተደሊኻ መን ምዃንኪ ምፍላጥ የድሊ እንታይ ማለት እዩ እዚ try to develop a clear vision of yourself መን ምዃንካ ብዛዕባ እንታይነትካስ ንጹር ዝኾነ ስእሊ ክህልወካ ክጅምር ኣለዎ ኣነ መን እየ ዝብል መልሲ ኣነ እንታይ እዩ ናተይ ብልጫታት እንታይ ክእለታት ኣለኒ እንታይ ዓለም ካባይ ትደሊ ንዓለምስ እንታይ ክገብረላ ይኽእል ኣነ ልዕሊ ኩሉ ድማ ኣነ ኣብዛ ህይወት እንታይ ዝደሊ እዘን ሕቶታት እዘን ኣብ ህይወት ኣነሲ እንታይ ደልሽምኩም ኢትኹም ከም ሕቶ ግበርዋ ወረቐት ሓዙ ወይ ጥራስ ጆርናል ግበሩ ከምዚ መዓልታዊ ትፅሕፍሉ ወላ ሕማቕ ይኹን ወላ ዘየድሊ ነገር ፀሓፋዎ እቲ ትፅሕፍዎ ድሕሪ ዓመት ከገርመኩም እዩ ክሳብ ክንደይ ኣብ ግዜኹም ኣጥፊኡኹም ዛዕባ ነፍስኩም ከም ተመራመርኩም ስለዚ እንታይ ማለት እዩ እዚ ኣነ እንታይ ይደሊ ክስቶ ሽምካ ጠቂስካ ወይ ጠቂስኪ እንታይ ዘድልየና ብሂወት ሊስት ግበርዎ ፍቅሪ ገንዘብ ስራሕ ናብራ whatever ኩሉ ሊስት ግበርዎ መኪና ክንደይ ገንዘብ ኩሉ ድማ ፀሓፍዎ ከምዚ ዊሽ ሊስት ከምዚ ድሌታትኩም ናይ ባህግራትኩም ፀሓፍዎ መፅሓፍ ክንጅምር ኣለና ብዛዕባ ነፍስና ክንዛረብ ከለና ግዜ ድማ ትንፅሕፎ ዘለና ክንሪኦ ከለና ካልእ ሓሳባት ክፅሕብ እዩ ካልእ ሓሳባት ክፈጥር እዩ ብና በልና ድማ ኣብቲ ዝለዓለ ደረጃ ክንበፅሕ ንኽእል ኢና journaling helps you to empty the clutter in your mind እዚ መፅሓፍ ኣብ ሓንጎልና ዘሎ ዘይተሰርዐ ርስሓት ኣሊና ንዓና ዘድልየና ሓንጎልና ኣብቲ ዘድልየና ንደልዮን ንኸተኩር ይሕግዞ እዩ ፅሒፍና ኣውሪድና ኣነ እዚየ ዝደሊ ወላ 100 ይኹን ትፅሕፍኩሞ ዘለኹም ነዚ ዝደሊ ሓንጎለይ ብዛዕባ እዚ መልሲ ድልየለይ እንተኢልካዮ ፅቡቕ ነገር ስራሕ ተይብካዮ ሓንጎልና ይሰርሖ እዩ ንዑ ፅቡቕ ስራሕ ዘይብካዮ ሕማቕ ተይብካዮ ድማ ንዑ እውን ይሰርሖ እዩ ስለዚ ጥዑይ ስራሕ ክንክእል ኣለና ኣብቲ ንደልዮ ቦታ መታን ከብፅሓና ተሓንጎልና ስለዚ ኩሉ ግዜ ከምዚ ዳየሪ ንብሎ ወይ ጆርናል ዝበሃል ብዛዕባ ነፍስና ንፅሕፈሉ ክህልወና ክኽእል ኣሎ ወላቱም ኣብ ፌስቡክ ነዊሕ ነገራት ትፅሕፉ ዘለዎም that's beautiful ንዑ ኮፒ ጌርኩም ኣብ ናትኩም ጆርናል ወላ ውርድዎ that's really important ገለ ነገር ክንፅሕፍ ኣለና በታ ቋንቋና ጌርና ኣብ ጥራዝን ቢሮን ሒዝና ዲና ኣብ ኮምፒውተር ድዩ ክንፅሕፍ ኣለና ዝያዳ ግን ኣብ ጥራዝ ሪኮመንድ ዝገብራነ ሓምሸይቲ ንኹሉ ፅሙቕ ኣቢለ ክደግመልኩም becoming a better person doesn't mean having to bring others down you can get there by helping others ዝበለፀ ሰብ ምዃን ማለት ካልኦት ሰባት ኣሊኻ ንስኻ ቦታኦም ምዃን ክመስለና የብሉን እንታይ ማለት ዳ ንኻልኦት ሰባት ዝበለፁ ሰባት ክኾኑ ብምሕጋዝ ንስኻ ዝበለፀ ሰብ ትኸውን ንኣብነት እዚ ኣነ ዝገብሮ ዘለኹ ቪድዮ ብዝተኻለኒ መጠን ብናተይ ዓቕሚ ካብ ዘንበብኮ ንሰባት ክሕግዝ እዩ ዝበልኮ ይቕርብ ኣለኹ ስለዚ ቅርብ ዘለኹ ሰባት ድማ ጆርጆ እንታይ ዓይነት ሰብ ምዃኑ ብዙሕ ክብሪ ትቡን ኢኹም ብጣዕሚ ድማ ደመስግን ክሳብ ክንዱ ክብሪ ይግባኣኒ ደይኮነሲ ታንክ ዩ ቨሪ ማች ናትኩም ክብረት ኢኹም ትገልፁለኒ ሰብ ከተኽብሮ ከለኻ ክሳብ ክንደይ ክቡር ምዃንካ ኢኻ ትነግሮ ስለዚ ኩሉ ግዜ ንኻልኦት ክትሕግዝ ከለኻ ከይተረዳእካ ንነፍስኻ ኢኻ ዝያዳ ፅቡቕ ትሕግዝ ዘለኻ እዚኣ ፍለጡ positivity is infectious ኩሉ ግዜ ኣወንታዊ ነገር ንስኻ ዘይሓሰብካዮ ዕቤት ከብፅሕ ወይ ሓገዝ ገብር ይኽእል ስለዚ ንእሽተይ ፅቡቕ ንስኻ ዝገበርካ እቲ ሰብ ካልእ ፅቡቕ ገይሩ ናብ ካልኦት ሰባት ዝዓበየ ሓጎስ ከምፅእ ይኽእል ንስኻ መበገሲ ወይ ድርኺ ካልኦት ሰባት ሰናይ ነገር ንኽገብሩ ክትከውን ፈትን ንስኺ ንኣኽርዮም ሰባት ሰናይ ነገር ክገብሩ ከም ዝብገሱ ይግበር እዮም ክርስቶስን ክሊርሊ ከምኡ ኢልና ነቶም ክርስቲያን ሽምዓኹም ኣብ ኣደባባይ ይብራህ ነቲ ብርሃንኩም ርዮም ድማ ሰባት ንዓይ ከኽብሩን እዮም እዚ ኣምላኽ ናይ እዚኣቶም ሲኢሎም ከንቕኑ ይብል ስለዚ ሰናይ ግብርና ሓገዝና ንዓና ሓሊፉ ክሕግዘና ይኽእል ብሃይማኖትና እውን ንንገሮ እዩ don't be afraid of change ካብ ለውጢ ኣይንፍራሕ embrace it in an open doors እንድሕሪቲ ለውጢ ይመፅእ ኣሎ ሓንጎፋ ኢልና ንቀበሎ ብዙሕ ንሕና ዘይሓሰብናዮ ማዓፆ ናይ ዕድላት ድማ ክኸፍተልና እዩ ብዙሕ ብዛዕባኡ ምጭናቕን ብዛዕባኡ ምሕሳብን ድቃስለይቲ ምስኣን ኣየድልን እዩ ጥራይ ስጉምቲ ወሲድካ ነፍስኻ ናብቲ ዝኸይድ ዘሎ መድረኽ ክሕግዘካ ዝኽእል ፍልጠት ውሰድ ክሕግዘካ ዝኽእል ትምህርቲ ውሰድ ክሕግዙኻ ዝኽእሉ ሰባት ቀሪብካ ሕተት ተላዘብ ንሱ ድማ ናብቲ ንስኻ ትደልዮን ከብፅሓኪ ይኽእል እቶም ናይ መጀመርያ ኣብዚ ቻነል ትመፁ ዘለኹም ሽመ ጆርጆ ድራር ይበሃል ኣብ ጂ ድራር ዝብል ቻነል ብዙሕ ናተሓሳስባና ክቕይረናን ክልውጠናን ክዕብየናን ዝኽእል ዝበልክዎ ኣብ ኩሉ ፅላታት ኣብ ቁጠባ ኣብ ቢዝነስ ኣብ ፍቕሪ ኣብ ሓዳር ኣብ ስነ ኣእምሮ ኣተሓሳስባ
ኣብ ኩሉ ዘተኮረ ብዙሕ ትሕዝቶ ኣለኒ ተሪኢኹሞ ክሕግዘኩም ይኽእል እዩ ብዙሓት ሰባት ይሕገዝሉ ስለ ዘለዉ እቶም ከም ወትሩ ንዓይ ተተባብዑኒ ዘለኹም ናተይ ኤነርጂ ዝኾንኩም በቲ ናትኩም ኮሜንትን በቲ ንስኻትኩም ትፅሕፉለይ ኣብ ታሕቲ ንዓይ እውን ስለ ዝሕግዘኒ ንኻልእ እውን ስለ ዝሕግዝ ሕጂ እውን ቀፅልዎ ቴንክ ዩ ቨሪ ማች ኣብ ናይ ሎሚ ቪድዮ እውን ርኢቶኹም ክትህቡ ክፅበየ እዛ ቪድዮ እዚኣ ክትሕግዞ ትኽእል ዝበልኩማ ወይ ዝበልኩማ መሓዛኹም ሓፍትኹም እንተላ ሼር ግበርዋ ቀሊል ነገር ኣይኮን ሓደ ሓደ ግዜ ሰባት ንእሽተይ ምክንያት ናይ ለውጥን ናይ ሰናይ ነገሮምን ክትከውን ወይ ክትኮኒ ስለ ትኽእሊ እናበልኩ ናይ ሎሚ ቪድዮ ኣብዚ ትውዳእ ኣላ ኣብ ካልእ ክሳብ ንራኸብ ደሓን ኩኑ ቻው